ግርጭትን መፍትሒኡን ግርጭት ማለት እንታይ ማለት እዩ? ተመክሮኻ ኣብ ግጭትን ኣተኣላልዮምን ከመይ ይመስል? ብኸመይከ ባእሲ ወይ ግርጭት ክትፈትሕ ፈቲንካ ወይ ክኢልካ? ግርጭት ማለት ኮንፍሊክት ቃል በቃሉ ኮንፍሊክቱስ በቋንቋ ላቲን ትርጉሙ ምግጫው ምባኣስ ዘይምስማዕ ማለት ኮይኑ ኣብ መንጎ ሰባት ጉጅለታት ውድባትን ሃገራትን ዘጋጥም ግርጭታትን ጎንፅን ድማ የንጸባርቕ። ግርጭት ማለት ባእሲ ምጉርፋጥ ብኸምዚ ኣገባብ ክረአ ይኽእል። ንሓድሕድካ ዘይምስምማዕ ዝተፈላለየ ሓሳባት ወይ ርእይቶ ምህላው ሓደ ነቲ ሓደ ዘይምክባርን ሓሳባቱ ምንጻግን ምዕጋት ሸለል ምእዛዝ ምፍርራሕ ምቅታል ደገፍቲ ፈሊኻ ጉጅለ ምፍጣርን ካልእን ባእሲ ወይ ግርጭት ኣብ ኩሉ ፍጡር ዘበለ ክኽሰት ዝኽእል ኣጋጣሚ እዩ። ግርጭት ወይ ባእሲ ኣብ ናይ ስራሕ ቦታ ብመሰረት ሓበሬታ ተመራማሪ ናይ ዝዓውዲ ዝኾነ ቶማስ ጆርዳን ካብ የተቦሪ ዩኒቨርሲቲ ባእሲ ወይ ግርጭት ኣብ ስራሕ ዘጋጥም ይብል ሓደ ወይ ብዙሓት ሰራሕተኛታት ዘምጽዎ ሓሳብ ወይ ባህጊ ሸለል ክብልዎ ምስ ዘይደልዩ ካልእ ወይ ካልኦት ሰባት ነቲ ሓሳቦም ወይ ባህጎም ደው የብሎም ወይ የብልዎም ከም ዘለዉ ምስ ዝፈልጡ ወይ ምስ ዝስምዖም ዝፈጥሮ ዘይምስማዕ ናብ ጎርፂ ወይ ግጭት ይወስዶም። እዚ ባህጊ ወይ ሓሳብ ናይቶም ገሊኦም ተዓጊቱ ወይ ሸለል ተባሂሉ ንነዊሕ ምስ ዝቕጽል ኣብቶም ባህግቲ ወይ ሓሳባት ዘምፁ ሰባት ተዓጊትና ሓሳባትና ተቐባልነት ሲኢኑ ብዝብል ስምዒት ናብ ቅርሕንትን ባእስን እናዓበየ ይኸይድ። ባእሲ ወይ ግርጭት ግን ብኣገባብ እንተተፈቲሑ ነቶም ሰራሕተኛታትን ነቲ ትካል ዕቤት ከም ዝፈጥረሉ መጽናዕታት ዘረጋግጾ ሓቂ እዩ። እዚ ማለት ናይ ሰራሕተኛታት ዘገራጨወ ሓደሽቲ ሓሳባት ብምትሕባርን ብምልዛብን ምዝፍታሕ ሓደሽቲ ኣገባባት ሓሳባት ቅጥዒ ምሕደራን ኣካይዳን ትካል የማዕብል ማለት እዩ። ባእሲ ወይ ግርጭት ግን ከመይ ልዩ ዝፍጠር ወይ ዝዓቢ? ብመሰረት ተመራማሪ ሰላም ኖርዌጃዊ ዮሃን ጋልቶንግ ባእሲ ወይ ግርጭት ካብ ሰለስተ ነገራት እዩ ዝፍጠርን ዝዓብን ይብል። ንሱ ብስእሊ ገይሩ ከመልክቶ እንከሎ ስሉስ ኩርናዕ ብምግባር ABC እዩ ዘቐምጥ። እዚ ድማ A ንኣቲቲዩድ B ንቢሄቪየር C ድማ ኮንፍሊክት ወይ ኮንተንት እዩ ዘንጸባርቕ። ብሓፈሻ ክንሪኦ ከለና ብዓቢኡ ፍረ ባእሲ ዝኾነ ነገር ይፍጠር ብድሕሪኡ ዝስዕብ ኣገባብ ኣዘራርባናን ኣተኣላልያን ነገራትን ብሳልሳይ ድማ ባህርያትና ከመይን ንሓስብን ስምዒታትና ብኸመይ ንገልጽን የጠቓልል ማለት እዩ። ከም ሓላፊ ኣብ ስራሕካ ክትገብሮ ዝግባእካ እቲ ግርጭት እናዓበየ ምስ ዝኸይድ እሞ ትካልካን ሰራሕተኛታትካን ብኣሉታዊ ሸነኻት ምስ ዝጽለዉ ብቁልጡፍ ስጉምቲ ወሲድካ ፍታሕ ረኸበሉ። ሰራሕተኛታት ጸገማቶም ባዕላቶም ክፈትሑ ምስ ዘይክእሉ
ትካልካ ብቕዓቱ ክጎድል ሰራሕተኛታትካ እውን ብስነ ኣእምራውን ማሕበራውን ክሉላው ክሳቀዩ በፂሖም ስለዘለዉ ከይደንጎኻ ኣብ ማእከሎም ደው ኢልካ ንምፍትሑ ተጓየ ከም ሰራሕተኛ ድማ ፍልጠትካ ብዛዕባ ምፍታሕ ግርጭታት ይዕብዮ ካብ ሳንዱቕ ወፂኻ ክትሓስብ ፈትን ማለት ኣተሓሳስባኻ ኣስፋሕዮ ቀኒዕኻ ብኣግኡ ምስ ብጾትካ ወይ መሳርሕትኻ ተዛረብ ተጻዋርነት ኩነታትን ክብረት ምስ ኩሉ ሰራሕተኛታትን ድማ ኣማዕበል